ኣብ ረመጽ መንበር። ታሪኻዊት መጽሓፍ ኣብ ረመጽ መንበር ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክትዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ይታ፣ ደሓን ዲኻ ሕጂ ብዘይ መደብ ካብ ቤት ላመይ ኣውጺኻኒ? ንዕሞ ኮፍ በሊ። ቅድሚ ኮፍ ምባለይን ቅድሚ ንስኻ ምዝራብካን ሓንቲ ነገር ቃል ክትኣትወለይ ኢኻ። ኣቲ ስቕ ኢልኪ እንዶ ኮፍ በሊ። ኢኺ ስቕ ኢልኪ ትዛረቢ ዘለኺ። ሓቁ እባ እዩ ባባ። ሰብኡት ከም ዓይበ ድቕደዱ ወይ ኣማእምን ከኣ ጥራ ጥራ ይዋ ክብል። ስቕ ኢልኪ ኮፍ በሊ በጃኺ። እሞ እዚኣ ዘይትገብር እንድሕር ኮይንካ፣ ኣነ ኸኣ ኣይሰምዓካን እየ። ኣቲ ንዕ እንዶ ኢላ ገጽ ኣለኹ ንዕ ኮፍ በሊ ብለኪ ኣለኹ። እሞ ሕራይ ቃል እተዋ። ሕራይ እንታይ ክኾንኪ እስኪ እንታይ ክደልዮ? ጽቡቕ። ናይዛ ብዘይ መደብ ካብ ገዛይ ዘውጻኻኒ። እሞ ድማ መጸውዒኻ ሳክት እንድሕር ኮይኑ፣ ንምሸት ምስ መሓዝተይ መቃዛዘዪ ዝኾነኒ ትረቸንቶ ክትድፍዕ ኢኻ። እቲ ንዕስኪ ኮፍ በሊ በጃኺ። እዚ ትብልዮ ዘለኽን ምስዚ ንዓይ ኣጋጢሙኒ ዘሎን ሲ ናይ ጻጸን ሓርማዝን ፍልልይ እዩ ዘሎ። እወይ ኣነ ሓወይ። ዋ፣ ዓርኺ ክንድዚ ደኣ እንተ ዲኻ ኾንካ? ሰብ ረጊጽካ ሃዲምካ ዲኻ? ወይሲ ጓል ሰብ ኢኻ ሸቢዕኻ? ኣቲ ስቕ ኢልኪ እንዶ ኣይትኸልሚ። ብዝመጻልኪ እስኪ ትዛረቢ። ምሽ ኮፍ በሊ ክዕለኪ ብለኪ ኣለኹ። ዋ፣ ኣታ ቀልጢፍካ እሞ ንገረኒ፣ ሸርሺርካኒ እኮ። እዚ ኣጋጢሙኒ ዘሎ ጉዳይ ንመን እየ ክነግሮ ኢለ ልዕሊ ወርሒ እየ ተጨኒቐሉ። ደሓር ግና ሓሲበ ሓሲበ፣ በቃ ብዘይካ ካልእ ዝፈትሓለይ ሽግር ስለ ዘየለ ንዓኺ ከማኽረኪ ወሲነ። ካብ ፋሚሊ ሙሉእ ንዓይ ብምምራጽካ ሕጉስቲ እንድየ። ቀጽል፣ ቀጽል ትኽእል ኢኻ ዘረባ። እንታይ ዲኻ ኾንካ? ኣቲ እታ ጠፍናቕ መሓዛኺ ሸዊት እንድያ እንዳደወለት ጦቕ ተብለኒ ዘላ። መሓዛኺ? ዋ፣ ካብ መሓዛኺ ደኣ ሰበይተይ ምባል ኣይምቐለለን? ናይ ሰዓት ክንደይ ጓለይ ሰበይተይ ክብላ? ኣነ ሰበይተይ ተለያ ደኣ እቲ ካባይ ሒዝዋ ዝሃረበ ደኣ እንታይ ክብላ? ውይ፣ ኣታ ደሓን ኣብዚ እኮ ዘካትዕ የብልናን። ዋላ ንዕላልሲ ኣደ ጓለይ በላ እንታይ እያ ኮይና? ጽፎት ክበልኒ በጃኺ። ናታ ከይኣኽለኒስ ነታ ሓንቲ ጓለይ ክትምንጥለኒ ትጽዕር ኣላ እቲ። ክትምንጥለኒ? ኣታ ክንደይ ክትደፍር እያ? ራሕሪሓትኩም ከይዳ ከይኣኽላስ ሕጂ ከኣ ሳብኡ ከይዳ ከተመሓድረኩም? ወይ ትሓፍር እንድያኸ? ሓርቃ እንታይ ማለት እዩ ክትምንጥለኒ? እንታይ ብኸመይ? ኣብዚ መፅየ። እቲ ቴዲ ኮይና? ኣቲ፣ እቲ ኣየቕሰነ ወድኺ ከሎሲ ከመይ ኢልካ እዩ ክቕሰን? ውይ፣ ኣታ መን እዩ? ኣታ እቲ ኣቤል ድዩ? ዋይ፣ ኣነ ኣታ ሕጂ ከ ተኣሲሩ ድዩ? ኣቲ ሰበይቲ፣ ኣቤል ዶ ካብ ቦትኡ መፂኡ? እንድዒ ኢለኪ። ባዕልኻ ደይኮንካን ሕጂ ሕጂ ኣየቕሰነ ወድኺ ትብለኒ ዘለኻ? ወይለ፣ እሞ ኣየቕሰነ ዝብል ስምሲ ንኣቤል ወድና ሳጉ ድዩ ዋላስ ጥምቀቱ? እንድዒ፣ ዋ፣ እንታ ንመን ኢኻ ከምዚ ትብለኒ ዘለኻ? እንድዒ፣ መስገን፣ ቅድሚ ሕጂ በዘን ቅጽላት እዚአን ክጽውዕ ተጀሚረሲ፣ ንመን ምዃነይ ባዕልኺ ፍለጢ እየ ኢለኪ ነይረ። እንድዒ፣ ኣይፈሊጠ፣ ንመን ኢኻ እሞ ኢልካኒ? ኣቲ ግደፊ፣ ግደፊ፣ ስሙ ኣይተጸውዕኒ፣ ኣነ እዛ ስም እዚኣ ኣይሰምያን እየ እብለኪ ኣለኹ። እቲ ዓጢነ ሳንጣ ድዩ? ርኢኺ ኣለኺ፣ ኣመርዒናያ ክንስና፣ ከም ሹክሹካ ዝሓዘቶ ተመሊሱ ናብዛ ገዛ ዝመጽእ ዘሎ ወዲ ከይትፈልጥዮ። ዲኻ ፈሊጥክዮ ዶ? ፈሊጠዮ። በሊ ስሙ ከይጸዋዕኩ እንኳዕ ፈለጥክዮ። ደሓን፣ ነዚ ሃብሮም ኮርዒዳ ጅግና ወደይሲ ስሙ ጸዊዕና ዘይንጸግቦ ኣለናዮ። እባይ፣ ኣደሲ ብዘይካ ሓበላ ዓይኒ ዘይትሽፍኖ የብላን ዝተባህለሲ። ኣቲ፣ እዘን ክጽውዕ ዝጸናሕኩ ቅጽላት ይብለኪ ኣለኹ። ኣሽንኳይ ዶ ክትንክዮሲ ይብለኪ፣ ክሓልፋ ከለዋ ከማን ኣይትንክዮን እዩ። ደሓን፣ ብዛዕባኡ መጽናሕልካ። እቲ ስሙ ክትጽውዕ ዘይደለኻ ወደይሲ እንታይ እዩ ኮይኑ? ኣቲ ንሱ ደኣ እንታይ ከይከውን? እስከ ዓሻ ደሓን ኣሎ፣ ዘመድ ዓሻ ከፊእዎ ኣሎ ዝተባህለ ንምንታይ ድዩ? እቲ ሓሙኡ ደዊሉለይ ነይሩ። ናይ ማስ ሓሙኡ? ኣቲ እቲ ኤክስ ሓሙኡ፣ ጠፍናቕ ከም ጓሉ። ንሱ ደኣ እንታይ ኮይኑ እዩ ደዊሉልካ? ድሕሪ ጓሉሲ ምስኡ እንታይ ዘራኽብ ተረኺቡ? እንታይ ኮይኑ ዘራኽብ ዘይርከብ? እታ ጓል ወድኺ ምስ መን ድያ ትነብር ዘላ? ምስኡ ዶ ኣይኮነትን እያ? ውይ፣ ይሂሞ፣ ጓል ሮቤል ወደይ እንታይ ዶ ኮይና እያ? ውይ፣ ኣታ ሻቒልካኒ እኮ። ዋ፣ ኣባሓጓኣሲ ብዛዕባ ደሊና ጓለይ እንታይ ኢልካ? ክትሰምዒ ደሊኺ? እወ። ሲት ዳውን፣ ኮፍ በሊ፣ ኮፍ በሊ፣ ክትንገሪ ደሊኺ፣ ኮፍ በሊ። ና ኮፍ በሊ። ዋ፣ ኮፍ በሊ። እንታይ ኮይና? እንታይ ኮይና? ኣቲ እዛ ጠፍናቕ መሓዛኺ ሸዊት እንድያ ካብ ኡጋንዳ ደደዊላሲ፣ ጓለይ ኣብ ኤርትራ ክርተት ክትብል ኣይደልን እየ። ሕጂ ኸኣ ምስ ሃነይ ተረዳዲኤ ስለ ዘለኹ፣ ንጓለይ ናባይ ስደዳ እንዳበለት ለይትን መዓልትን በቃ ምኹተይ ኣብሊዓትኒ ዘላ። ሃነይ? ንመን ኢኻ ሃነይ ትብሎ ዘላ? ኣቲ ነዚ ሕቶ ኢልኪ ዲኺ ትሓትኒ ዘለኺ? ሃኒያ ደኣ እቲ ካባይ መንጢሉ ዝወሰዳ ቁዙፍ እምበር መን ኣሎ ካልእ? ውይ፣ ጫጣ ክንደይ ግደፍ ፍረ። ኣታ ሮባ ሓወይ፣ ንዓኻ ይትረፍ ሃነይ ክትብለካሲ፣ ኣብ ሕጽኖት ከማን ኣታ መሊኻ ንዓ መሽምካ እዚኣ እባ ኣምጽኣለይ ተዘይኮይኑሲ፣ ሩቢ ኢላትካ ከማን ዘይትፈልጥስ ንዑ ሃነይ ክትብሎ። ወይ ንስኺ፣ ሃነይ ጥራይ መዓስ ኮይኑ? ብዘይካ ስዊዲ፣ ሑቢ፣ ቤብ፣ ብሽሙ እኳ ጸዊዓቶ ዘይትፈልጥ። ኣነ ስጋብ እዛ ሰዓት እዚኣ መን ሽሙ ምዃኑ ኣይፈልጦን እየ ጠቕላላ። ጓል እዛ ጠፍና። ደሓን እዚኣስ መዓልታ ጥራይ ትጸበ። ደሓር ከኣ ጓል ይሃበን ትብለካስ፣ ሮቤል ሓወይ፣ ደሊና እውን ኣይ ጓልካን እያ ጥራይ ከይትብለካ። ብኸመይ ከምኡ ትብል ኣለኺ ንስኺ? እሞ ንዓኻስ ጓልካ እንድያ ደኣ። ንኸነ ሃበን ትብለካ ኣላ። ኣንታ ኣነስ ከምኡ ኢለያ እንድየ። እዛ ቆልዓ እዚኣ ብማዕረ ስለ ትግብኣና ኣነ ኣይሰዳን ኢለያ። ግን ንሳ እንታይ እያ ትብል? ንረብሓ ነታ ቆልዓ እያ ትብል። ከመይ ማለት እዩ ንረብሓ እታ ቆልዓ? ገለ ገለ ለባማት ወለዲ ዘይከማኻሲ ደቆም ጌና ትሕቲ ዕድመ ከለዉ ንደገ ሰድዎም። ተሰሊጥዎም ኤሮጳ ወይ ኤሜሪካ ኣትዉ። ተዘይኮይኑ ግን 2% ከፊሎም ዲያስፖራ ኮይኖም ስለ ዝኣትዉ ሃገራዊ ኣገልግሎትሲ ኣይምልከቶምን እያ ትብል። ኣሃ፣ እዛ ሲስተም ደኣ ኣነስ ግጥማ እንደ። ኣብዚ እውን እኮ ገለ ገለ ሃብታማት፣ ምሁራት፣ ህቡባት ንትሕቲ ዕድመ ደቆም ናብ ኣንጎላ፣ ኡጋንዳ፣ ናብ ኢትዮጵያ እንዳሰደዱ ከምዚ ካብዚ ብዶላር እንዳመወሉ ከምዚ ሸዊት ኢላቶ ትብሎ ዘላ ዝገብሩ ደኣ መሊኦም ኣለዉ። እቲ ንሳቶም ባዕሎም ይፍለጡ። ኣነ ጥራይ ሕጂ እንታይ ክገብር ኣለኒ ኣማኽርኒ እብለኪ ኣለኹ። ግን ንዓይ ተተሓሳስበኒ ዘላሲ፣ ደሊና ምስ ስድራኣ ዶ ኣይኮነትን ትቕመጥ? ስለምንታይ ምስ ስድራኣ ተማኺራ ዘይወሰደታ? እዛ ጉዳይ ገለ ሽጣራስ ኣላታ። ኣይኮነን። እቶም ስድራኣሲ ነዛ ቆልዓ እዚኣ ብስግረ ዶብ ኣይንሰዳን ኢና። ኣቦኣ ይፈርመላ እሞ ብሌጋል ትውጻእ። ንስኺ ምስ ኣቦኣ ተረዳድኢ ኢሎማ። እምበር ዘይሓሰበቶ መዓስ ኮይና? ሕጂ ጥራይ እንታይ ክገብር ኣማኽርኒ። እንታይ እያ እዚኣ ሕጂ? ከም ሕቶ ዲኻ ሓሲብካ? ዋታ? ዋ። ኣበይ እሞ ሕጂ ኣነ ናብ ትሕቲ ዕድመ ይምለስን በዛ መሰል ተጠቒመ ባው ንኽብልሲ ዓይነይ እኮ እየ ዘይመሓሰኹ። ኣቲ እውን ሓፍተይ ናይ ልብኺ ዲኺ? ናይ ብኹሊተይ እምበር። ግደፍ፣ ግደፍ፣ ግደፍ ንሸዊት ስምዓያ። ጽባሕ ንግሆ ደሊና ከምዚ ኣነ ላስ ቬጋስ እናበልኩ ሃውቲተዮ ዘለኹ ምስ ኮነት፣ እ? ክትረግመካ። ኣቲ እውን ሓፍተይ ናይ ብሓቂ ዲኺ ትዛረቢ ዘለኺ? ዋታ ሃለው። ንስኻ ካብዞም ክብለካ ዝጸናሕኩ ሰባት ትበልጽ ዲኻ? ንሳቶም ከኣ ሳክት ዘይኮኑ ንለባማትን ምሁራትን ሓቲቶም እዮም ገይሮሞ። ግደፍ፣ ግደፍ ሮቤል። ከምዚ ዕድልና ኣብ ማይ ኣትይዎ ዘሎ ዕድል ጓልካ ኣብ ማይ ከይተእቱ ተጠንቀቕ። ሕጂ ጥራይ ናይዛ ወርቃዊት ምኽረይ እተን ዝበልኩኻ ትረቸንቶ ደፍዕ። እ? ደሓር ኣብ ገዛ ዶ ሂበኪ? ዋ፣ ደሓን፣ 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 እተን ዝበልኩኻ ጥራይ ሃበኒ። ኣብ ገዛ ዶ ሂበኪ? ደሓን። ዋ። ንኸይድ እያ ከይነዋህልልሲ። ኣቲ፣ እታ ክርዳድ ክንሳ ሸዊት ኢሉ ዝጽዋዕ ጓሉሲ ንደሊና ጓለይ ናብ ዩጋንዳ ስደዱለይ ትብል ኣላ ኢልኒ። እ? ጠሪጣ ዝተተሓንከለይ ኢሎም ዝመሰሉ ደኣ ከምዚ ምስ ረኸቡ እንድዮም። ባማ ኣቢላቶ ወይ? ኢለካ እኮ እየ። እታ ዝፈራሕኳ ዶ መጺኣትኒ? ሓቃ። ናትና ሕመቕ ሪኣ እኮ እያ ተሽኮንድረልና ዘላ። ስቐል፣ ስቐል፣ ስቐሊ። ከምቲ ኣቦኣ ዝበለኒ እንተኾይኑ፣ ንሳ ከምኡ ምሕሳባ ኣነ ኣይጸላእክዎን። ኣይጸላእክዎን? ወይ። ዋ፣ ኣታ፣ ሽሕ ተጸላእካዮ ወድኻ እኳ እዩ። ወዲ ዓሻስ ክልተ ግዜ ህረም ከም ዝበሃልሲ፣ ሮቤል ወደይሲ ክልተ ግዜ ክብደል፣ ሰበይቱ ስኢኑስ ውላዱ ኸኣ ክስእን? ኣቲ፣ ኣፍኪ ልጓም ግበርሉ። ጓሉ ንጓላ ናብ ዩጋንዳ ክትወስዳ ምሕሳባ ኣነ ኣይጸላእኩዎን። ከምቲ ገለገለ ዝገብርዎ ዘለዉ ርኢኺ ኣለኺ፣ ደቆም ናብ ጎረቤት ሃገር ሰዲዶም ዲያስፖራ ምግባር እኮ እዩ። ወይለይ፣ ናትካ በገድድ፣ ሕራይ ብኸመይ ኢኻ ደጊፍካዮ? ኣቲ ትሕቲ ዕድመ ከላ እንተዘይወፂኣ ደሓር ስለ ዘይከውን፣ ጽቡቕ ጌርኪ ሕሰቢ እብለኪ ኣለኹ። እዚሲ ይብለኪ ኣለኹ፣ ቀዲሙ ዝጎርሐ ከምኡ እዩ ዝገብር ዘሎ። ኦይ፣ ቀዲሙ ዝጎርሐ ዘይኮነስ ቀዲሙ ዝፈርሐ፣ ቀዲሙ ዝዓሸወ ደኣ በል። ቀዲሙ ዝዓሸወ። ወረ ቀዲሙ ዝዓሰወ ወስኸሉ። ጎይትኦም ሓውኺ ዶ ቅድሚ 10 ዓመት ንደቁ ሰበይቱ ናብ ዩጋንዳ ወሲዳ ርኢኺ ኣለኺ፣ በጥ ኢሎም ኣየለውን። ኣቲ ንደቂ ሓውኽስ ልዕሊ ጓል ወድኺ ክትሰርዒ? እዛ ሓሳብ ምስ እንዳ ሓሙኡ ናይ ዝነብር ጎይትኦም ሓወይ ዘይኮነሲ፣ ናይ ሰበይቱን ናይቶም ሃብታማት ኢና በሃልትን ስድራ እዩ። ጎይትኦም ሓወይ ከኣ ኣብ እንዳ ሓሙኡ ስለ ዝነብር እዩ ስቂጥ እምበር፣ ፈትዩ ድዩ መሲልካ? ባህ ኢልዎ? ባህ ኣይበሎ። ስቕ፣ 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 ዝሕሾ ፈሊጡ እዩ። ደቁ ናብ ዩጋንዳ ሰዲዱ በጥ ኢሉ ኣሎ። ኣቲ፣ ካብ ጎይትኦም ጎሳሲ ንስኺ ክትሓምቂ? ኣታ ስቕ በል። ጎይትኦም ሓወይ ደኣ ንባዕሉ እንዳ ሓሙኡ ከም በኹሪ ወዶም ዘዕብይዎ ዘለውሲ ይትረፍ ናይ ምክልኻል ናይ ምዝራብ መሰል እውን የብሉን። ኣስናኑ ዝጎረፈ ኣንበሳ እኳ እዩ። ኣብዚኣ በጺሑ እባ ጎሪሑ። ኣቲ ደቁ ናብ ዩጋንዳ ሰዲዱ በጥ ኢሉ ኣሎ። ሕጂ ኦሮማይ፣ ኦሮማይ በቋራጭ ቀዲምና። ውይ፣ በዚ መጽእሲ ኣይምጻእ ኣይረኸብ ኪና ሓጹር ዝደርበየ። ኣበይ ከም ዝረኸብክዮ? ደሓር ክትፈልጢ ጓል ወድኺ፣ ኣቦኣን ኣዲኣን እዮም ሕጂ ዝውስኑላ። ንሳቶም እዮም ዝወስዱ። ኣበይ ከም ትበጽሒ ኢኻ ሕጂ ክንርኢ። ሕራይ፣ ሮቤል ወደይ ከኣ ነዚ ሓሳብ ተደጊፍዎ ንርኢ። ዋ፣ ንባዕሉ ክሕሾ ክብል ድግፋ። ዋይ። ጨው ንባዕልኻ ክትብል መቅር፣ ተዘየለ እምኒ ኢሎም ክድርብዩኻ እዮም ዝብል ምስላ ኣይትፈልጥን ዲኺ? ፊኒሽ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እታ ወዲ ሓፍቲ፣ ኣይደሓንካን ዲኻ? ኣኮኒ፣ እንቋዕ ደሓን መጻኻ። ሻቒለካ ምሽ? ዋ፣ ሻቒልካኒ ወ። ዋ፣ እንታይ ደኣ ቀልጢፍካ ምጻኒ ኢልካኒ? ኢሂ፣ ዋ፣ እቲ ህውከተኛ ኣቦኻ ሕጂ ሕማም ጀሚርዎ ድዩ? ኣነ ብዛዕባ ባባ ኣይኮንኩን፣ ብዛዕባ ካልእ ጉዳይ እየ ደልየካ። ብዛዕባ ካልእ? ካልእ ደኣ እንታይ? ብዛዕባ እቶም ኣብ ኡጋንዳ ዘለዉ ወድኻን ጓልካን ክሓተካ ስለ ዝደለኹ እየ። እንታይ ማለትካ ኣይተረድኣኒ። ብዛዕባኦም ደኣ እንታይ ክትሓተኒ? እ? ኢሂ፣ ብዛዕባኦም እንታይ ሰሚዕካ ዲኻ? ማለትሲ፣ ደሊና ጓለይሲ፣ እታ ኣዲኣሲ፣ ኣብኡ ኮይና ደዊላትለይሲ፣ ትሕቲ ዕድመ ስለ ዝኾነሲ፣ ስለ ዝፍቀዳሲ፣ ሕጂ ስደደለይ ትብለኒ ስለ ዘላሲ፣ ንስኻ ኸኣ ቀዲምካ ስለ ዝሰደድካሲ፣ ብዛዕባኡ ኣፍልጦ ክትበኒ ስለ ዝደለኹ እየሲ። ዋ፣ ኣንታ እንታይ ኢኻ ሲ፣ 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 ሲ ትብል ዘለኻ? እታ እኮ ልበይ ጠፊእኒ እንዲ ዝዛረበካ ዘለኹ፣ ንዓባ ተረዳእለይ። ነታ ደሊና ጓለይ፣ ኣዲኣ ኣብ ኡጋንዳ ስለ ዘላሲ፣ ቴሌፎን ደዊላ። ትሕቲ ዕድመ ስለ ዝኾነት፣ ምውጻእ ስለ ዝፍቀዳስ፣ ሕጂ ስደደለይ ትብለኒ ኣላ። ንስኻ ኸኣ ቀዲምካ ስለ ዝሰደድካስ፣ ካብኡ ቁሩብ ሓበሬታ ገለ ክትበኒ ስለ ዝደለኹ እየ። ኣነ ደኣ እንታይ ይፈልጥ? ደይ ኩሉ ተሓሞዩ ወዲእዎ። ባዕሉ እዩ ምስ ጓሉ ማለተይሲ፣ ምስታ ሰበይተይ ኮይኑ ዓለመይነይ ዝብሎም። እምበርከ፣ ደቅኻ ምሳኻ ርክብ የብሎምን? ወሪድኒ፣ ኣዲኦም ኣብ ሸሽዱሽተ ወርሒ ከይዳ ምስኦም ሰሰለስተ ወርሒ ገይራ ትመጽእ እምበር፣ ኣነ ደኣ እሞ ብቴሌፎን ካብ ዘይረኽቦምሲ ዓመታት ኮይኑ ኣሎ። ዋ! ኢሂ፣ ኢሂ እባ ንዓኻ፣ ኣነ ደኣ እሞ ሓንቲ ናቕፋ ዘይሰደሎምሲ ብኸመይ ኢሂ ኢለ ክሓትት? እ? ድኻ ጥዑም ነይሩ ዘረባኻ፣ መን እሞ ይስማዕኻ እኮ ተባሂሉ እዩ። ዋይ እዛ ድኽነት ሕስምቲ። በል ኣነስ ብንኣሽቶም ከለዉ ድምጾም ዝሰማዕኹ እየ። ንስኻ ከለኻ ሰብኣይሲ ሓንሳብ ከይረኣኻዮም ሰበይትኻ እንዳተመላለሰት ክትሪኦም። ሓንሳብሲ ተራሃብኒ ባዕለይ ከይደ ክሪኦም ደይ ትብላ። ኢለያ። ግና ከም ገንዘብካ ኢላትኒ። ወረ ባባ ንዓይን ደቅኻን ክኢሉስ ንዓኻ ድማ ኣብ ርእሲ ናብራኻ ናይ ነፋሪትን ቀለብን ክኽእለልካ ቁሩብ ኣይትሓፍርን ትብለኒ እንታ? ኣታ እኮይ ኣነ ደኣ ሰብኣይ ሰብኡት ገይረ እንድየ ዝወስደካ ነይረ። ሰበይትኻ ከምዚ ገይራ ክትመልከካ? ምሽ እንዳ ጎንጫ ሓያላት ገለ ኢኹም ትበሃሉ? ከስዐደር ጉራጉራ እዩ ሮቤል። ግን ኣይትዋራዘ። ናትካ ይፍለጠካኒ እምበር፣ ልዕሊ ሰበይተይ ሸዊት ንዓኻ ዝገበረትካ ይገድድ ወዲ ሓፍቲ። ፉዋ! እንታይ ኮንክ ሞባይልካ ኣቲኻ? በጃኺ ኢለኪ፣ ብስራሕ ዘይብሎምን ብጀካ ናይ ነብሶም እምበር ናይ ካልእ ዘይዓጦም ሰባት ምስራሕን ምጽናዕን ምስ ሰኣንኩ እየ ሞባይለይ ርግጥ ኣቢለያ። ንሕና ዲና ሕጂ ምስራሕን ምጽናዕን ከሊእና ክንኸውን ዘለና? ሕጂ ንስኺ እውን ቁም ነገር ዘይብልኪ ብዚኣ ቦታ መጺእኺ ተኾንኪ ክትከድለይ ክትግደዲ ኢኺ። ዋቲ ከመይ ኢኺ ንስኺ? ፈታዊት ነብሳ? ወይ እንታይ ትሓሽዊ? ነብሱ ዘይፈቱ ሰብ እኮ ካልእ ሰብ ኮነ ሃገሩ ክፈቱ ይክእልኒ። ግዳ ሕጂ እንታይ መምጺእኺ ቀልጢፍኪ ንገርኒ እሞ ኺድለይ። ኣቲ በጃኺ ሰብ ኩኒ። ከምዚ ሕጂ ንሮቤል ሓወይ ኣጋጢምዎ ዘሎ ንዓኺ እውን እኮ ከጋጥመኪ። ሮቤል ሓወይ እንታይ ኣጋጢምዎ ድዩ? ሞባይልኪ እናዓጸኹሞ ብኸመይ ኢኺ ክትፈልጢ? ኣንቲ ዝሓትት ኩሎ መልስለይ፣ ሮቤል እንታይ ኣጋጢምዎ? ኣቲ እቲ ዘጋጠሞ እኮ ሕማቕ ኣይኮነን። ግን እዚ ጉዳይ እዚ ሓገዝ ዘድልዮ ጉዳይ እዩ። ከመይ ማለት ሓገዝ? እንታይ እዩ ንገርኒ እንዶ ቀልጢፍኪ፣ እንታይ እዩ ኮይኑ? መወዳእትኡ ሸዊት ክትክሕሶ ግዲ ደልያ ኮይና ሓደ ጽቡቕ ሓሳብ ኣምጺኣ ኣላ። ዋ፣ ሸዊትስ እምበኣር ጽቡቕ ሓሳብ ተምጽያ። በል እስከ በል ሓራይ ንገርና እንታይ እዩ? እንታይ መሲልኪ? ንደሊና ጓሎም ትሕቲ ዕድመ ከላ ብሌጋል ክተውጽኣ ደልያ። ብዘይ ናይ ሮቤል ሓወይ ፌርማ ስለ ዘይከውን ፓስፖርት ውጺኻ ናብ ኡጋንዳ ስደደለይ ተበለቶስ ንሱ ግን ይጠራጠር ኣሎ። እንታይ? በዚ ትጠራጠር ኣሎ? ኣትገርመኪ እኮ እዩ ሮቤል መዓስ እዩ ክልብም እንድዒ። ኣንቲ ናይ ነብስኺ ዘይትገብሪ፣ እስኺ ኢኺ መዓስ ኣእምሮ ክትገብሪ? እንታይ? እዋ። ብናይ መን ኣእምሮ ደኣ ነብር ኣለኹ? ኣቲ መን ትነብሪ ኣለኺ ምስ በለኪ እዩ። ቁሩብ ርእስኺ ኣዛዊሩ ክሓስብ ኣይክእልኒ? ኣቲ ኣትም ዘላ። ሕጂ ጥራይ እዚ ደሊና ረኺባቶ ዘላ ዕድልሲ ኣይቅበሎን እየ ትብሊ ከይትህልዊ። ኣይቅበሎን ጥራይ ዘይኮነ እፍንፍኖ እውን እየ ክፈልጥ ሓራይ። ዋ! ወታ ትብል ዘላ። ወታ ትብል ዘላ። ወታ ሓይም ግድኺ። ናተይ ዕድል እናጓየንስ ብዕድል እዛ ህፃን ቆልዓ ድማ ክትፃወት ደሊኺ? ኣቲ ግደፍዮ እንዶ። ንስኽን እታ ደንቆሮ ዝኾነት ሸዊትን ኢኽን ብናይዛ ቆልዓ እዚኣ ዕድል ትፃወታ ዘለኻ። እሞ ሕጂ እንታይ? ኣይከውንን ድዩ ክትብል ዘላ? ኣይከውንን ጥራይ ዘይኮነ፣ ወላ ነዚ ጉዳይ እዚ ንክኸውን ዝደፋፍኡ ዘለዉ ሰባት ከይተረፈ ክተሓሓዞም ምዃኑ ይፍለጥ። ሓራይ? እዋ። እንታይ ምልከተኪ? ደሊና እኮ ጓል ሮቤልን ሸዊትን እምበር ጓልኪ ኣይኮነትን። ንሕና ኸኣ ርእይቶ ኢና ንህብ እምበር ወሰንቲ ክልቲኦም ወለዳ እዮም። ሕጂ ደኣ ደቂ ክንደይ ኮይኖም ኣለዉ? ወቢዞም ይኾኑ እምበር። እወ፣ ኣብቲ ምስ ኣዲኦም ዝተሳእልዎ እሞ ሰላዕ ኢሎም ከክንቶም ኡጋንዳውያን እዮም ኮይኖም ዘለዉ። ደቂ 5ን 7ን ዓመት ዝኸዱ፣ ሕጂ ደቂ 15ን 17ን እኳ ተኾኑ፣ ዋ፣ ሕጂ እሞ ኸኣ ደቂ 30፣ 35 ዓመት እዮም መሲሎም። ዋ፣ እዞም ደኣ ጎቢዞም እንድዮም። ከይዶም ከይዶም ዓዲ ኣትዮም። ኣዲኦም እውን ናይቲ ዓቢ መዓልቲ ልደቱ ከተብዕለሉ ከይዳ ኣላ። ክትመጽእ እያ ንጽበያ ዘለና እሞ፣ ሽዑ ከመይ ከም ዘለዉ ስእሎም ርእየ ክፈልጥ እየ። እንታይ ኣይድውሉልካን ድዮም? ምድዋል ዘይፈትዉ? ሕጂ እሞ ኸኣ ትግርኛ ዳርጋ ጠፊኣቶም እያ። ብምንታይ ክረዳድኦም? ክሳብ ከምኡ ድዩ ኮይኑ ዘሎ? እሞ ኩነታት ጥዕንኦምን ናብርኦምን ከ ከመይ ኣለዉ? ኣንታ ነንሕድና ደኣ ከመይ ኣለኻ፣ ከመይ ኣለና ኢልና ንተሓታተት እምበር ንሳቶም ናተኻ ይኮኑ። እሞ እዛ ጓለይሲ ክሰዳ ትኺድ? እዋ፣ እቲ ዝለኣኽ ገንዘብከ? ሓወይ ከምዛ ትፈልጦ ርኹብ ስለ ዝኾነ ወርሒ ወርሒ 400 ዶላር እንዳሰደደ እዩ ዝናብዮም ዘሎ። እሞ ንስኻ ከ ትኸዳ ዲኻ ነዚኣ? ኣዲኣ ምሽ ሃቡላ ክብለካ ጸኒሐ። ኣንታ ንስኻ ተመሪቕካ እንዲኻ። እንታይ ኮንካ ደኣ እሞ ትጠራጠር? ስደዳ ዓይንኻ ኣይትሓሲ። እምበኣር ተዓሪቕኩም ኢኹም። ርኢኻ? ርሕስቲ ቆልዓ እያ እዚኣ። እንታይ ክንዕረቕ ደኣ? ምስቲ ካባይ መንጢሉ ዝወሰዳ ወዲ ሙሴ እያ ዘላ። ንጓለይ ሰብኣይ ኣዲኣ ከዕብያ ምሕሳባ እኳ እዩ ምውሓጥ ኣብዩኒ ዘሎ። እንታይ እሞ ኾንካ? ንዓይስ ዘይተሓሞዩ ዘናብረኒ ዘተዕብየኒ ዘሎ። ጓልካ ድማ ዘዕበየ የዕብያ፣ ጽባሕ ንግሆ ኣቦይ ኢላ ከም ትመጽእ ፍለጥ። ወረ እመነኒ፣ ባብኣይ እዩ ክሓልፈልካ። ደይ ደቂ ኣንስትዮ ዋላ ኣቦሓጎኦም የዕብዮም፣ ጽባሕ ንግሆ ኣቦይ ኢሎም ክመጹኒ እንድዮም። እንድዒ በጃኻ ምውሳን ስኢነ። ጽባሕ ንግሆ ጓለይ ከ ኣብ ምዕባየይ እንታይ ተራ ዶ ነይርካ ኢላ ከይትርሕቐኒ ፈሪሐ። ኣታ ወዲ ዓሻ ዲኻ? ኣብዚ ዝተጣሕነ ይጣሕነ ጥራይ ሓርጫ ይሰኣን ይብሉ መሳሎ። ጓልካ ጥራይ ትዕበየልካ እምበር ኣብ ድኸነት ትኺድ። ንስኻ ድማ መኽሰብ እምበር ክሳራ የብልካን። እንድዒ እንታይ ከምኡ ሓይሽ ኢልካ? ይሓይሽን ፈረቓን። እዛ ጉዳይ ሕጂ ጀምራ። ኣብ ምምሕዳር ፈራሪምካ ፓስፖርት ውጻላ። ጽባሕ ዝመጽእ ለውጢ ስለ ዘይፍለጥ። ዋ፣ ኣታ ወዲ፣ ከይትጠዓስ ዘረባ ሰብ ኣይትስማዕ እብለካ ኣለኹ። እንድዒ በቃ ደሓን ዋላ ከምኡ ክገብር እየ እንታይ። ኣታ ሰብ ኣይትጠራጠር እንዶ። ፈራህ ኣይሞተ፣ ተባዕ ኣይሞተ፣ ላንጋ ላንጋ መተ ከይትኸውን። ሽሻይ ብኢዳን ብእግራን መጺኣትካ ኮላ ትጠራጠር። ጽባሕ ጓልካ ብዕድለይ ተጻዊትካ ኢላ እናኾነነትካ ክትነብር እያ። ወላ ዊንታ ሓፍተይ ስዛ ትብለኒ ዘለኻ እንድያ ኢላትኒ። እሞ እንታይ ደኣ? እታ ምንኣስካ ክትምዕደካ፣ ዓሻ እናተባህለሲ ልዕሌኻ ክትልብም። በቃ ወዲየ፣ ከምዛ ዝበልካያ ትኹን፣ ከምኡ ክሓይሽ። በል ከምቲ ዝበልኩኻ እታ በዓልቲ ቤተይ ገይሻ ስለ ዘላ ሓሞይ ከይደ ኢለ ንክኸይድ። ጽባሕ ደዊለ ደሃይካ ክፈልጥ። ሕራይ፣ ሕራይ፣ ኪድ እሞ ኣኮኒ፣ ኩሉ ነዛ ጉዳይ ዝደገፋ እዩ ዝመስል ዘሎ። ሄለን ሓፍተይ ከኣ ቴሌፎና ኣጥፊኣታ ኮይና እምበር፣ ወይ ኣብታ ስራሓ ወይ ከኣ ኣብታ ላይብረሪ ከይደ ናታ ርእይቶ ከኣ ክሰምዕ። ዋይ፣ ሄለን ደኣ ገናዕ ትብለካ ምርታ ክትብል። እ? እዛ ሜላ እዚኣ እኮ ኩሉ እቲ ለባምን ጎራሕን ዝጥቀመላ ዘሎ እዩ። ከይደ ደኣ። በቃ፣ በቃ፣ ሕራይ፣ ሕራይ ኣኮኒ። ቻው፣ ቻው። ወይ ትስምዕኒ እሞ፣ ሕጂ ንደሊና ሳዋ ከይዳ ኸርተት ክትብል ዲኺ ተመኒኽላ? ትኺድ፣ ካብ ሰባ ዶ ትበልጽ እያ? ዋ፣ ደሓር ከኣ ንስኺ ብሰንኪ ናይ ጥዕና ጸገም ሳዋ ስለ ዘይከድኪ ኢኺ ዘይፈለጥክያ እምበር፣ ሳዋ እኮ ህይወትካ ተስተኻኽል፣ ሃገራውነትካ ተኹልዕ ዓባይ ቤት ትምህርቲ እያ። ዋ፣ ኣሽንኳይ ዶ ኣብዚ ዘሎ ቁም ነገር ሳዋ ዝፈልጡ ኣብ ስደት ዘለዉ ወለዲ ከይተረፉ እዮም ንደቆም ናብዚ ሰዲዶም ንሳዋ ከም ዝኸዱ ዝገብርዎም ዘለዉ። ትግደፍና እንዶ። ዋ፣ በዓል ዮሃና ሳሮን መሓዝተይ ክሳብ ሕጂ ደይኮናን ኣብ ውትህድርና ኸርተት ድብላ ዘለዋ። ንሃገረን እንድዩ። ንሃገረን ደኣ መን ክሕልወለን? ወዲያ መን መጺኡ ብሃገረን ከገልግለለን? ኣነስ ሃገረይ ከገልግል ኣይኮንኩን ድየ ፖሊስ ኮይነ ዝሰርሕ ዘለኹ? እሞ ሕራይ፣ ንስኺ ሃገር ክገልግል፣ ደሊና ኸኣ ስደት ከይዳስ ወለዳ ትእለ እኮ እየ ዝብለኪ ዘለኹ። ዋ፣ ኣቲ ክንደይ ትሓምቂ። ደሊና ዓብያ ተማሂራ ሳዋ ከይትኸይድ ዲኺ ትፈርሒ ዘለኺ? ፈርሒ ኣለዋ። ኣቲ ጓል ሓወይ እኮ እያ። ዊንታ፣ በሊ ክትፈልጢ፣ ዝኾነ መንእሰይ ብሳዋ እንተዘይሓሊፉ ሙሉእ ሰብ ከም ዘይከውን እየ ዝኣምን። ደሓር ከኣ ክትፈልጥዮ ዘለኪ። ስምዕቲ፣ ዘዝምልከተና ተገበርና ስለ ዝሓይሽ እዛ ጉዳይ ናብ ሮቤል ንግደፋ። ኣይገድፋን እየ፣ ኣይገድፋን እየ። ወይ ደኣ እቲ ርእስኺ ኣዛዊሩ ዘይሓስብ ኮይኑ እምበር፣ እዛ ጉዳይ እዚኣ ንሮቤልን ሸዊትን ጥራይ ዘይኮነ፣ ነታ ብሰንኪ ወለዳ ማሚቓ ዘይዓበየት፣ ኣብ እንዳ ኣባሓጎኣ ኸርተት ትብል ደላ ደሊና እውን ይምልከታ እዩ ክትፈልጢ። ወይለከ ናይ ሓሙስ! ኣንቲ ሓፍተይ፣ ደሊና እኮ ነቦኣን ነዲኣን ትቐርብ መስለኒ። እወ፣ ዕድላ ባዕላ ከይትውስን ትሕቲ ዕድመ ስለ ዝኾነት፣ ኣነ ባዕለይ ክጣበቐላ እየ። ምሽ፣ እ? ምስ ድኽነትን ከርተትን ከጣብቓ ደኣ በሊ። ዊንታ፣ ክሳብ ክንድዚ ኢኽን ክትነቆሮ? ኣቲ ወርዘይዘይ እንዶ ኣይትበሊ። ንስኺ ካብዞም ምሁራትን ሃብታማትን ሰባት ትበልጺ ዲኺ? ንሳቶም እኳ ኣብዚ ኮይኖም ንደቆም ናብ ስደት ሰዲዶም ካብዚ ዘይተኣደነ ገንዘብ እንዳሰደዱ እዮም ደቆም ዝቕልቡ ዘለዉ። ደሓን ዕድመን ጥዕናን ይሃበኪ ጥራይ ፈጣሪ እምበሪ፣ ክትፈልጢ፣ እዞም ሎሚ ፈሊጥና ዶ ጎሪሕና ዶ እንዳበሉ ዘይከውን ዝገብሩ ዘለዉ፣ ጽባሕ ንግሆ ቀተልቶም ጋንጊስታር ከም ዘዕበዩ ክትርእዪ ኢኺ። ወይ ኣትግደፍና። ናትኪ ፍልጠት ከኣ ከምዚ ፈላጥ እዩ ክፈላጥ ተበልዋሲ መጽሓፍ ሓጸበት እዩ። ደሓን ዝተሓጽበስ ጸርዩ እኳ ነቅጽ። ናትኪ ኸዳ ማሽያ ማሽ እንተበልዋስ መጽሓፍ ቀደደት ትገብርዮ ዘለኺ። ኣቲ ሕስብ በሊ። ኣኮይ ጎይትኦም ዝሓሰቦ ምሕሳብ ክትስእኒ? ውይ፣ ብዛዕባ ኣኮይ ጎይትኦም ዲኺ? ኣኮይ ጎይትኦም እኮ እቲ እንዳ ሓሙኡ ምስ ደቆም ሓዊሶም ከም በኹሪ ወዶም ዘዕብይዎ ዘለዉስ እንታይ እዩ ክሓስብ? ብዛዕባ ነብሱ እኳ ዘይሓሰበስ ብዛዕባ ደቁ ክሓስብ? ምሽ፣ ንሕና እንዳሰሓቕናዮ ክልተ ደቁ ናብ ደገ ወፍሪ ገይሩ። ሕጂ ድማ ኮፍ ኢሉ ዝእለየሉ ግዜ መጺኡ። ብቐዳማይ መንገዲ ምስ ረኸበኒ እኮ፣ እቶም ክልተ ኣብዚ ዘለዉ ደቁ ስለምንታይ ካብ ኣሕዋትና ፈሊኻና ኢሎም ነዛ ኮፍ እዮም ከሊኦምኒ ኢልኒ። ዊንታ ባምብል ደቁ ከምኡ ተኢሎሞ ደኣ እሞ ካብኡስ ደቁ ልብሙ ማለት እኮ እዩ። ብኸመይ? ስለምንታይ ንዓና ናብዚ ኸርተት ፈሪድካና? ብንኣሽቱና ከለናሲ ዘይሰደድካና ማለቶም እኮ እዩ። ስለምንታይ ኣሕዋትና ብህይወት ከለዉ ካብኦም ፈላሊኻ፣ ኣሕዋትና ከለዉ ዘይኣሕዋትና ከም ዝስምዑና ጌርካ ማለቶም ተኾነኸ? ውይ! ኣቲ ስታይ ከስኽነ ዘረባ ከም ድላይኪ ትጠዋውዮ። ንስኺ እምበር ነቲ ተጠዋውዮ ዘሎ ሓሳባትኪ ኣቕንዕዮ በጃኺ ኢለኪ። ውይ! ኣነ እኮ ናባኺ እንተሓፍር እየ መፂአ። ሕሰይ ክትልቡ። እ? እንታይ ኢኻ ትብል ዘለኻ? እ? እንታይ ኮይኑ ከ ኣቢ? ደሓን፣ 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 ደሓን። ባዕለይ ከስምዖ ይብለካ ኣለኹ። ደሓን፣ ደሓን፣ ደሓን። ባዕለይ ኣለኹ፣ ባዕለይ ኣለኹ እብለካ ኣለኹ። እፀዋ፣ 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 እፀዋ። ኣህ! ኣታ ከመይ ዝበልዎ ዕድለኛ ቆልዓ እዩ እዚ። እቲ መርገመይሲ ናብ ምርቓ ተቐይሩ እኳ ሓንቲ መዓልቲ መሪቐዮ ዘይፈልጥ። ኣህ! እንዳ ባባ። መጺኻ ዶ? ጆርጅ ዋሽንግተን እባ መጺኻ ዶ ታበጥቂ? እንታይ ደኣ ዝን ኢልካ? ንዓኻን ንኣሕዋትካን ከዕቢ፣ እ? ዝን ዝበልክዎ ውሒዱስ ሕጂ ኸኣ ብጓልካ ክሓስብ ዝን ኢለ ኣለኹ። ሰሚዕካ ዲኻ? ሰሚዐ ወይ? ዘንጋር ሓሙኻ ዘይነገረኒ። መዓስ? ዋላ ሕጂ ምስኡ እንዲየ ብቴሌፎን ክዘራረብ ጸኒሐ። ኣንታ ትገብር ኣታ ባባ? በዚኣ እንተኸድኩም ወድኹም ሞተኩም፣ በዚኣ እንተኸድኩም ሰይቲ ወድኹም ሓሲማ ትጸንሓኩም ትብል ብሂል እኮ እያ ኮይናትኒ። ትበል ሰነፍ፣ እዚ ዲቪ ከም ዝበጽሓካ ሕሰቦ እብለካ ኣለኹ። ኣታ ናብ መንግስተ ሰማይ ክትኣቱ ትደሊ ዶ ተትበሃልሲ ክሓስበሉ ዶ ምበልካ? ኣታ ባባ፣ እዛ ኣፍካ ክንደይ ይጥዕም። ከምኡ ደኣ ከመይ ገይረ ከምኡ ክብል? በል እዚኣ ኸኣ ናይ ምድሪ መንግስተ ሰማያት ሕሰባ እብለካ ኣለኹ። ካብ ሕጂሲ ኣብ ስዊዝ፣ ኣብቲ ባንክ ናይ ስዊዝ ዲያሞንድ ከም ዝቐመጥካ ሕሰቦ። ዋእ፣ ከምኡ ድዩ ዝኾን ዘሎ? ከምኡ እወ። ኣቦዶምን ሰናይትን ርኢኻ ዲኻ? ብቆልዑቶም ከይንሰዶም ምስ ዓበዩ ሰዲድናዮም። ሕጂ ንሓዳርና ዶ ዋላ ምስ ኣረግና ክኾነና ይብሉ ኣለዉ። ኣታ፣ እዛ ግዜ እዚኣስ ሽዑ ቀደም እኮ እያ ክትከውን ነይሩ። ሕራይ እንታይ ምገበርካ ነይርካ? እንታይ ምገበርካ? ንኹልኻትኩም ደቀይ ብህፃንኩም ከለኹም ናብኡ ሰዲደ፣ ኣነ ነዛ ትካል እዚኣ ኣካልየ ኮፍ ኢለ ራጢጠ ምበልዓኹ። ሽዑ ሪኢኻ ኣለኻ እታ ቬጋስ እናበለት ትዕግርግር ሓፍትኻ፣ ኢኻ ቸንቶ ፈንወልና ዶ ቸንቶ እባ ረኣየልና ትብል ዘላ ኣብኡ ሰዲዳ፣ ዳዲ፣ how are you? Fine, thank you. Fine, thank you. በቃ ሕጂ እንታይ ኢኻ ትደሊ? እንታይ ትረግጽ? ጫማ ክንደይ ቁጽሪ ይኣኽለካ? ክዳንካ ከመይ? ሱፍ እንታይ ዓይነት ክሰደልካ? እንታይ ኢኹም ትበልዑ? እንታይ ትሰትዩ? ናይ ኣውደ ዓመትኩም ከኣ ብኢምቦል ናቕፋ ሰዲደልኩም ኣለኹ ምበለት ነይራ። ኣነ እንታይ በልኩ? ኣነ ኣይበልኩ እንኳን። ኦኬ። እሞ ክድቕደቓ ዶ? ተደቕደቕካ። ድቕድቓ ካብ ድቕድቕ ስዋ ክትድቕደቕ ኢኻ ደሊኻ ንስኻ። ድሓር ጓልካ ንዓይ ድያ ክትብሎ ንዓኻ እኮ እያ ክትኣልየካ። ባባ ንዓባ ከምኡ ይትበል። ንስኻስ ተዕብያ ኣለኻ እንዶ። ውይ፣ ውይ፣ ካብ ጸባ ዘይተረኽበስ ካብ ማይ ጨባ። ኣታ ንዓኻ ዋላ እንተሓጊዛትና ዳርጋ ንዓና ዝገበረትና። ኣነ ማዕረ ክንድዚ የሸግረኩም ኣለኹ። ምሽጋር ጥራይ። ምሽጋር ኢልካ ከይትጽውዖ። ተጨንቐና ተምንትለና ወረ። ኣታ ክንዲ 40 ለማኖ እኮ ኢኻ ንስኻ 40። እዋይ፣ እዋይ ዘለናዮ፣ እዋይ ዘለናዮ። ኣረ፣ ኣረ፣ ኣረ። ግና እቶም ጀምዓናሲ ግደፍ ከይትሰዳ፣ ጽባሕ ንግሆ ክትጠዓስ ኢኻ። ካብዚ ሓላፊ ሽግር ክትሃድም ክትብልሲ ናብ ናይ ዘለኣለም ሽግር ክትዳኸል ኢኻ ይብሉኒ ኣለዉ። ከይትሰምዖም ከኣ ኣለካ። ናብታ ናቶም ርኢኻ ኣለኻ ናይ ዓዘቕቲ ድኽነት፣ ናብኣ ናብታ ታኺላ እዮም ክሸሙኻ ደልዮም። ብቋንቋኦም ጌርካ ርኢኻ ኣለኻ፣ በቲ ቋንቋኹም፣ ሽጣራኹም ደውርያ ከዛቢን ዋሂድ። ኣነ እውን ተሓፍተይ እኮ እያ ከምቲ ናትካ ኣረኣእያ ዘለዋ። ሰዳ ርጃል እንዲ። ወረ ጨፋሊካ እስክንዲ ጓልካ ቁመት ጌርካ ምስኣ ስደደኒ ከይትብለካ። ወይ፣ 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 ወይ። ኣታ ባባ፣ እዚ ቋንቋ ደቂ ሹቕሲ ልዕሌና እምበር መሊእካ። ሃራ፣ ናይ ሎሚ መንእሰያት ደኣ ከመይ ቢልኩም ክንዳና ክትመጹ መገሰማት። ዋ፣ እናይ፣ እኔ እኮ ምዃን ሓቅኻ እኮ ኢኻ። ኣነ እዚ ድሕር ሰብ እየ ተሪፈ ዘለኹ። ንኣኮይ ጎይትኦም፣ ናይ ቀደም ኣዝማሪኖ፣ ብዛዕባ እዚ ጉዳይ ምስ ኣዕለልክዎሲ፣ ንኸስ ከይትሰድድ እዛ ጉዳይ ግድን፣ ግድን፣ ግድን ክትግበር ኣለዋ ኢሉ። ውይ፣ ውይ፣ ጎይትኦም ዕሱብ እንዳሓምኡ ደኣ፣ እታ ሳላቶም ብሩኻት እንዳሓምኡ እኮ እዩ ርኢኻ፣ ኣራጢጡ በጥ ኢሉ ዝበልዕ ዘሎ እምበር ስዳ መን ፍለጥ ኢልዎ። ኣነ ግን በባሓጎኻ ጎኒጨ ተጎጭጉጨ በዲኻ መብራት ተቐጥቂጨ፣ ብኣኻትኩም ብደቀይ ነቒጨ ቀሪጨ ፊደል ጨ ኮይነ ዝነብር ዘለኹ ከማይ ብጉባ ጥሕሸካ። ከመይ ክሓይሽ ደኣ ሓይሽ? ከመይ እዩ ሓይሸካ? ኣስቃሎ እኮ ሪኣ ኣለኻ ናይ ቀደም ጠስምን መዓርን እኮ እዩ ደው ኣቢሉኒ ተጻዊረዮ ዘለኹ እምበር፣ እ? ከምዚ ናታትኩም፣ ብሽጋራ ብመስተ፣ ኣታ ብሻሂ ብፋታ፣ ከመይ ኢልኩም ትጻወሩ? በቃ፣ በቃ፣ ወዲኤ ኣለኹ፣ ወዲኤ ኣለኹ። ጉዳይ ፕሮሰስ ካብ ጽባሕ ክጅምራ እየ። እንታይ ጽባሕ? ሕጂ ይብለካ ኩሉ እዩ፣ ድሕሪ ቀትሪ ክትውዳእ ኣለካ። እንታይ ከም ዝፍጠር እንታይ ትፈልጥ? ወሓጥ፣ ብዛዕባ እዚኣ ከማን ንሓስበላ። ኣተሰር፣ እንታይ ትሓስቡ ንስኻትኩም ደቂ ሎሚ? ናታትኩም እና ንሕና ክንሓስብ ተዋሪድና ዘለና ደቅና ዓቢና ሳታ ደቅኹም ከነዕብታ። ወይ ጉዳ! እዚ እቲ ዛንታ ስማዕ። ኪድ ኣታ ፋልሶ ጆርጅ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እዛ ኣቦኽን ሓፍትኽን ዝብልዋ ዘለዉ ኣይትኸውንን እያ። ንሮቤል ብገንዘብ ኣስዲዖም ጽባሕ ንግሆ ክትሕግዘካ እያ፣ ጽባሕ ንግሆ ክትድግፈካ ኢሎም ኣብ ሓዊ ከየእትውዎ። እዛ ቆልዓ ከየጽድፋ። በጃኺ። በቃ ጸገም የብሉን ማማ። ባዕለይ ኣለኹ ወዲያ። ጸገም የብሉን። ዋው! እንታይ ክትብላ ዘለኺ? በጃኽን እባ፣ በጃኽን ቁሩብ ሕሰባ፣ በጃኽን ምስ ግዜ ተጓዓዛ፣ በጃኽን። ዕድልና ኣባላሽኽን ስዕድን እዛ ቆልዓ ኸኣ ክተበላሽዋ ደሊኺ? ኣቲ ንስኺ እምበር በጃኺ፣ በጃኺ፣ በጃኺ ነቲ ክሳድኪ ቁሩብ ኣንቀሳቕስዮ፣ ነቲ ርእስኺ ኣዚሩ ተረኣየኪ። ዋ! ኣቲ በጃኺ እባ ስደት የብቅዓልና። በዓል ኣቦዶምን ሰናይትን እኳ ናብ ዓዶም ተመሊሶም ንፋስ ዓዶም ከስተማቕሩ እናተባህለስ፣ ሕጂ ድማ ሓድሽ ዙር ስደት ክጅምር። እዛ ጓለይ። እንታይ ዝገበረት ቆልዓ እያ? ካብ ሕጂሲ ካብ ቤተሰባን ስድራኣን፣ ካብዚ ጥዑም ሕብረተሰባን ተፈልያ ኣብ ዘይትፈልጦን ዘይናታን ሃገርን ስደትን ከይዳስ ክትሳቐ? ኣቲ ናይ ብልብኺ እንዲኽን? ኣነስ ብሎን ራይ ርእስኽን ተገንጢሉ ደኣ ተኣሲሩ ከይህሉ? ኣኽ፣ እወ ኣነ። ኣበይ እሞ ሕጂ ኣነ ክንዲ ደሊና ኣይከውንን ኣታ ኣምላኽ። ውይ። ዓንጃለይ፣ ንስኽስ ሓቅኺ ኢኺ። እቲ ስደት ስለ ዘይረኣኽዮ ኢኺ። እ? ኣብ ስደት ዝዓብዩ ዘለዉ ቆልዑ ጽባሕ ንግሆ ናብዚ መጺኦም እንታይ ከም ዝኾኑስ ናይ ብዙሕ ናይ ምልክት ሕቶ እዩ ኮይኑ ዘሎ። ኢሂ፣ እንታይ ኮን ፈሪሕክሎም? ከምቲ ክርስቶስ መስቀል ተሰኪሙ እንዳኸደ ዝበኽያሉ ዝነበራ ኣንስቲ ብኣኽንን ብደቅኽንን ደኣ እምበር ብኣይ ኣይትብከያ ዝበለን፣ ንስኺ ድማ ብኣኽን ብኣና በዞም ኣብ ዘለና ደቅኽን ደኣ ብኸይ እምበር ብደሊና ኣይትሕሰብዮ። እቶም ኣብ ስደት ዝተወልዱ ካብ ብንእሽቶኦም ዝተሰደዱ ህፃናትሲ ናይ ሃገር ባህልን ልምድን ሒዞም ክመፁ ኢልኪ ትሓስቢ? በጃኺ እባ ቁሩብ ክትሓስቢ ፈትኒ። በጃኺ ርእስኺ ክትበላሸወክላ። ንዓኺ እምበር ዓለም ተሽክዓክላ። ውይ! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ከመይ ውዒልክን? ሮቤላ፣ እንቋዕ ደሓን መጻኻ። ሮቤላ፣ ሓወይ እንዳበለት ሓዊ ከይተርግጸካ ተጠንቀቐላ። ስቕ በሊ እቲ ልባ መቕመጫ፣ ስቕ ዘይትብሊ። እንታይ ደኣ፣ ደሓን ዲኺ? ደሓን ኢና ሮባ ሓወይ። ብዛዕባ ደሊና ጓልካ ኢና ክንዘራረብ ጸኒሕና። ዊንታ እኮ መርገጺኣ ነጊራትኒ እያ። ምስ ባባ ስለ ዝጸናሕኩ ናይ ባባ እውን ከም ናይ ዊንታ እዩ መርገጺኡ። ማማን ሄለን ከ እንታይ እዩ መርገጺኽን? በጃኽን፣ በጃኽን ነዛ ንእሽተይ ከተጉላዕልዕ ጀሚራ ዘላ ውሽጠይ ዘላ ተስፋሲ ከይተጥፍኣለይ። ኣጆኻ፣ ኣጆኻ ሮባ ሓወይ ኣይትጃጁ። ናይ ጓልካ ውሳነ ኸኣ ንዓኻ ጥራይ እዩ ዝምልከት። ሕራይ? ስምዒ፣ ንሕና ኤርትራውያን ከም ጸዓዱ በበይንና ዘይኮንና፣ ንእንገብሮ ነገር ጥሙራት ከም ማዕዶ፣ ከም ማይን ጸባን ተጸናቢርና ኢና ንውስኖ። ስለዚ ነዛ ምስኪን ጓልካ ሕጂ ባዕልኻ ወሲንካ ናብ ናይ ጥፍኣት ዓለም ከይትውሰዳ። እወ፣ ጽባሕ ምስ ለበመትን በይና ኣብ ጽምዋ ምስ ተረፈት፣ ናይ ካልኦት ሃገራት ባህልን ልምድን ምስ ወረሰት፣ ዓሕ እንዳበለት ከይትረግመካ ካብ ሕጂ ሕሰብ። እንታይ ኢኽን ትብላኒ ዘለኽን? ግደፍ፣ ግደፍ ሮቤል ወደይ፣ ግደፍ፣ ግደፍ። እ? ግደፍ እብለካ ኣለኹ፣ ግደፍ። እ? ዘረባይን ዘረባ ዊንታ ሓፍትኻን ጥራይ ስማዕ። ውሽ፣ ባባየ ደኣ ከመይ ሓሪፍ ዲኻ? ንስኻ እኮ ናይ ዝመጽእ ኣቐዲምካ ትፈልጥ ነቢ ኢኻ። ስማዕ ሮቤል፣ እዚ ሎሚ ኳዕ ዝበለ ብርሃን ኮይኑ ዝረኣየካ ዘሎ፣ ጽባሕ ግብ ዝበለ ጸልማት ኮይኑ ዕድሜኻ ምሉእ ኣሕን ዒሕን እንዳበልካ ከይትነብር ክተስተውዕል ኣለካ። እቶም ለባማት ሰባት እኮ ኣብ ብርሃን ኮይኖም ብዛዕባ ጸልማት እዮም ዝሓስቡ። እወ፣ ሮቤል ወደይ፣ ኣብ ስደት ዝዓብዩ ዘለዉ ቆልዑን ናይተን ዝኸድዎን ባህልን ልምድን ወሪሶም ዘይኤርትራውያን ኮይኖም ክትሪኦም ከለኻ፣ ከመይ ዲኻ መዓንጣኻ ከብድኻ ሕርር ትብል? እወ፣ ሃገሮም ዘይፈልጡ ትሕተ ሃገራውያን ዝኾኑ መሊኦም እዮም ዘለዉ። እወ፣ ኣብ ስደት ክልተ ዓይነት ቆልዑት እዮም ዘለዉ። ገለ ወለዲ ንደቆም ናይ ሃገሮም ቋንቋ ከም ዝዛረቡ፣ ናብ ሃገሮም ኣምጺኦም ባህሎምን ልምዶምን ከም ዝሕዙ ይገብሩ። ገለ ድማ ብዛዕባ ደቆም ዘይግደሱ፣ ናብ ሃገሮም ኣምጺኦሞም ዘይፈልጡ፣ ብዛዕባ ባህሎምን ልምዶምን ዘይግደሱ ኣለዉ። ሸዊትከ ንጓልካስ ብኸመይ ከም ትሕዛ ትፈልጥ ዲኻ? ግደፍ ሮቤል፣ ናብ ድሕሪት ከይትምለስ። ዘረባ እዛ ምህርቲ እየ በሃሊትን ዘረባ እዛ ናብራ ስደት ርእየዮ እየ መጽየ በሃሊትን ከይትሰምዕ። ወረ እዚ ትብልኦ ዘለኽን ዘረባ ብግልባጡ እዩ። ገንዘብን ትምህርትን ሒዙ ዝመጽእ ዋላ ሓንቲ ከም ዘይከውን እየ ዝፈልጥ። ደንቆሮ፣ ገንዘብ ኣብ ጸጉሪ ርእሲ ዝስኳዕ ወርቂ ሚዶ ደኣ እምበር ሓንጎል ገዚኡ ይፈልጥን እዩ። መምስ ተምሃሩ እናጸበቡ፣ ማዕቢልና ኢና እናበሉ ብኣጉል ኣተሓሳስባ ንታሕቲ ዘንቆልቁሉ ናይ ምሁራት ደናቑር ኣጋጢሞምኺ ይፈልጡ እንዶ? ኣይፈልጥን እየ። ምሁር እቕተለኒ፣ ገንዘብ እንተሎ ብሰማይ መንገዲ ኣሎ ክበሃል ጥራይ እየ ዝፈልጥ። በሉ፣ ሓደ ካብ ኣሜሪካ ዝመጸ ሰብኣይ እናበኸየ ዘዕለለኒ ዕላል ከዕልለኩም እየ። እቲ ሰብኣይ ዲቪ ምስ በጽሐቶ፣ ንበዓልቲ ቤቱን ነታ እንኮ ጓል 3 ዓመት ጓሉን ሒዝወን ናብ ኣሜሪካ ከይዱ። ኣህ፣ ውይ፣ ኣታ ኣምላኽ፣ ኣነ እኮ ካብዞም ገዛ እየ ክውለድ ነይርኒ። እታ ጓሉ ጓል 17 ዓመት ኮይና፣ ናብ ካልእ ስቴት ዝርከብ ዩኒቨርሲቲ ምስ ኣተወት፣ ን6 ወርሒ ዝኣክል ቴሌፎን ከይደወለት። ብድሕሪኡ ሰብኣይን ሰበይትን ኣዝዮም ስለ ዝተሻቐሉን ዝናፈቕዋን፣ ደጋጊሞም ይድውሉላ እሞ ክትቅበሎም ኣይከኣለትን። ርኢኹም? ከምኣ እንድዮም ዝገብሩ። እዋይ፣ ኣብ ስደት ዘለዉ ስድራ ረኺቦሞ ዘለዉ እኳ ንጸላኢኻ ኢኻ ዘይትምነየሎም። ኣቲ ታስኺልኪ እንዶ ውጥፍ ውጥፍ ኣይትበሊ። ኣወድያ እንዶ ንሕና ክንሰምዓልኪ ዖም ንምልሰላ። ደሓር ወያ ጓል ድሕሪ ሰሙን ኣቢላ ባዕላ ናብ ኣቦኣ ደዊላ፣ ሄሎ፣ ኢሂ፣ ደሓን ዲኻ እናደወልካ ትርብሸኒ ዘለኻ ኣይትብሎን? እ? ነቲ ኣቦኣሲ ይረብሽካኒ ክትብሎ? ዋይ፣ ደሓን ንሱ እንዶ ጽንሓልካ። ወይ ኣቦኣ ከኣኒ፣ ኣንቲ ጓለይ፣ ኣነን ኣዴኽንሲ ብጀካኽስ መን ደለና እዩ? በቲ ሓደ ስለ ዝናፍቕናኪ፣ በቲ ሓደ ኸኣ ነዊሕ ጌርኪ ስለ ዘይደወልኪ ኢና ተሻቒልና እንተበላ፣ እንታይ ገይርኩም? ኦፋ! ክመሃር ዘይትገድፉኒ ኢኹም። ኣብዚ ዘለዋ መሳተይ እኮ ከማይ ወለዲ ኣለወን። ድሕር ሕጂ ኸኣ ባዕለይ ክሳብ ዝድውለልኩም ናብዛ ሞባይል ገጽኩም ከይትድውሉ ኢላ ኣብዛ እዝኖም ርግጥ ነዛ ተሌፎን። እውይ! ራይ በሉ፣ ራይ፣ እዚ ኢና ዝበልናኩም። ኣታ ግደፉና እንዶ። እዚ ነዚ ጉዳይ ክትዓናቕፍን ነዚ ክትብሎ ዝጸንሐት መራጎዲ ኢላ ዝመሃዘቶ ፊክሽን እዩ። ስቕ በሊ! ተፈርኪሽ ቅጥፊ። እዚ ቀቀሊሉ እዩ። ካብዚ ዝኸፍእ ብዓይነይ ዝረኣኽዎ ኣሎ። ጽባሕ ኣብ ስደት ዝዓብዩ ቆልዑን ኣብዚ ዝዓብዩ ዘለዉ ቆልዑን ናይ ባህሊ ምርጻም ከየምጽእ ዓቢ ስክፍታ እዩ ዘለኒ። ከመይ ውዒልኩም? ኡፍ! ውይ ተመስገን። ጎይትኦም ሓወይ። ኣታ ኣምላኽ። ኣታ ረቢና ወዲ ኣብዚ ኣለኻ? ኣነ ሓርደን እንደ መጽእ። ዋ፣ እሞ እዚ እንዳ ደቦጭ እምበር እንዳ ሮቤል ዲና ኣብዚ እንታይ ክትገብር መጺኻ? ሞባይሉ ስለ ዝተዓጽወሲ፣ ሚግሬሽን ይህሉ ተሻቒለ ናብኡ ከይደሲ፣ ከይደ ግና ስኢነዮ። ድሓር ኣብ ስሉ ሕር ምስ ሰኣንኩ ኸኣ ናብዚ መጽየ። ጎይትኦም ሓወይ፣ ክሳብ ክንድዚ ትደልዮ ደኣ እንታይ ዲኻ ኮንካ? ትማልሲ ንጓል ናብ ስደት ክሰዳ ደፋፊኤ ነይረ። ይህ እሞ ሓቅኻ እንዲኻ። ኣይሓቀይን፣ ኣይሓቀይን። ድሎ። ኣንቲ እንታይ እዚ ዓጀውጀው ዝብል ዘሎ? እንታይ ኮይኑ? እንታይ ኢኻ ትብል ዘላ? ሰበይተይ ንደቀይ ሒዛቶም ትማሊ ምሸት ናብ ኣስመራ ኣትዮም ኣለዉ። እንታይ ክትገብር መጽያ? ንስኻ ከማኻ ሕምምቲ ድያ? እቶም ደቀይ እምበር ተጸሊሎም መጽዮምኒ። እወ፣ ናይ ሓሽሽ፣ ናይ ድራግን መስተን ውሉፋት ኮይኖም፣ ኣይ ስራሕ ኣይ በዓል ኮይኖም፣ ሓዲግ መዲግ ኮይኖም መጽዮምኒ። ወይ ኣነ ደቀይ! ውይ! እዚ ኢና ዝበልና። ዊንታ፣ ገንዘብ እሞ ድማ ዘይረሃጽካሉ ንህጻናትን መንእሰያትን ኣበይ ከም ዘእትዎም ርኢኺ ዶ? እዋይ ደቀይ፣ እዋይ ደቀይ፣ እንዳ ሓሙኻ እዮም ተጻዊቶምልካ። ጎይትኦም ሓወይ። ኣነ እምበር ሰብኣይ ኣይኮንኩን። ወይ ኣነ ሙሽሙሽ፣ ወይ ኣነ ድርባይ። ኣቲ፣ ንሶም ላዕሊ ሓጋዕ ዝሕጉዝ መሲልዎም። እዋይ፣ ዝኽሕሉ ዘለዉ መሲልዎም እባ ኣዒንቶም ኣንቂሮሞም። ሃይ ዊንታ፣ ሕጂ ኸ ደሊና? ሳዋ ኸይዳ ተማሂራ፣ ሃገራውነትን ዲሲፕሊን ተማሂራ ክትመጽእ ዶ ይሓይሽ? ወላስ ካብኡ ክትሃድም ክትብል ኣብ ስደት ከይዳ ኣደዳ ሓሽሽን ወልፍን መስተን ኮይና ክትመጽእ? ንኸይትኸይድ ካብ ደቀይ ተማሃሩ ክብል እየ ናብዚ መጽየ። እትረፍ ዶ ደሊና ሎሚ ንግሆ ምስ ሰበይተይ እንዳ ሓሙይን ተማኺርና ክልቲኦም ደቀይ ሳዋ ወሪዶም ሰብ ኮይኖም ክመጹ ወዲእናዮ ኣለና። ኣሰይ፣ ኣሰይ ጎይትኦም ሓወይ፣ ካብ ቀዳማይ ጌጋኹም ተማሂርኩም ከምዚ ምሕሳብኩም ከኣ ብጣዕሚ ጽቡቕ። ክምብል በረምብል ኣይትኽዓዉ። ባዕላ ሳዋ ናብ ኤርትራውነቶም ክትመልሶም እያ። ኣጆኻ፣ ኣጆኻ ዕድለኛ ኢኻ። ኣቲ ማማ፣ ኣነ እምበር ዝያዱ ዕድለኛ። ብናይ ደቁ ጌጋሲ ደሊና ጓለይ ድሒና ኣላ ማለት እኳ እዩ። ናይ ጸጋም መኸርቲ፣ ሕጂ ኸ ተሰዊጥኩም ዶ? ኣታ ግደፉ እስከ፣ ግደፋ እስከ፣ ግደፋ፣ ግደፋ፣ ብናይ መልሓስክን ኩርማጅ ኣይትሽመጣኒ። ምስላ ዓባይ በጊዕ ከይተደግመትለይ ከላ፣ ኣነ ጌጋ ኣልዒለ ኣለኹ። ዊንታ፣ በይንኺ ተሪፍኪ። በይንኺ ተሪፍኪ? ዋ፣ ኣነስ ክሳብ ክንድዚ ድየ ዓሻ? ካብ ተግባር ዝዓቢ ሓቂ ስለ ዘየለ፣ ደቂ እኮይ ከኣ ከምዚ ኮይኖም ካብ መጹ ደኣ ግድን እየ ክመሃር እምበር። ደይ ንዓይሲ መሓዙተይ እየን ኣጋጌናኒ። በሊ ንስኺ እውን ተበገሲ። ናበይ? ናብ ላስ ቬጋስ። ታይ ላስ ቬጋሱ? ምስ ደቂ ጎይትኦም ናብ ሳዋ ትበገስ። ድሕሪኡ ክንዲ ሰብ ኣኺላ ስለ ትመጽእ ባዕላ ትውስን። እዚኣ ጽቡቕ ቅብልቲ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።